ቅድሚ ዞም ሓወልትታት ዞም ነዋሕቲ ሓወልትታት ግን ቅድሚኦም ተሰርሑ ግን ትግራይ ዝታፈዳ ያ ካትረያ ጋር ሰማሳማያ ወሸለያ ኩኔትና ጅናሲ አባልዲያ ጎገደ ኢራዋሲ የበኞዳ نحناس زرخبنا سلام سيزبنا خويناسي نغوص له زبديتي تنملو تخادم ملوخت يودي حزب هناما بتعمي بوصيت ايده طبب مهست يوم استفلالي مهزوتات مهزو يوم نحرام زخونه حيت خوينو غلط خوينو جاو كما زلالي خاطي كم صراحه غزيه مالتي ناي سبيتي صراحه زي انا يود تبعتي صراحه زي زبحال له اب حزب هناما متالي تايبال متالي تايبال فيدا فيدا لدراسي ديرايا تركد سلماسي كلايدنا فيدا لدراسي انكت يا لودا سلماسي ادتنينك اللي تنينك غارل فراناسي كاب موسيقى خاب دمصاونت بتوسخ غطيم زيمانون بعد خا تدرسمو لا خاصي انتنا ابزح بالخنت حاجه خاصي كافتي ناي زي انت دمصسي بزينا نمسكلي دركو وراحتاني انقاي نمسكل ولا لا ونسوق زعللو قاعد برهانه مسكن بسلام ابصحكم كنبل فوتو ابي اذا قطر تاب ከተማ ገዚ ወሲደው ገጠር ጭጭ ይብላለው ናውዚ ድዕር በጽሐ ما قصلو ليا بفلاي السو بقى فايولين يدمسلا خمسه يلنا قرا يلبحلمو دارغا صدف نشته قريبو قلقل وصي حلو ግን نملسو خصدف زليلو يخدلنا خالي طب تاجراس بحنت خرجن البلص اسرحت حيزم تقرو تلو تريم تلاخ ማለት كانت زنبره اخاخت حدثو زلك امبر كاب جمر خايو كاب صنيعك خاخد خايو اصبيكا تقيد خاون لصابقك زنبره سب لقاوم خاز نبره سبون كتشنف تخلي خامو حزوسو زمناوي يبحال زمناوي ጭራ يزبحال طعم زصاوتا قالوت مسارحታት ሙዚቃ تفلطم تمخاخرم ነገራት ይህልውዶ ساعتن صمق سوازي يقربالنا ناي ገጠር ከተማ ቅርሺ ይዝውሃው ናይ ገጠር ይጽቡቅ ገዛ خعافكخ نبت خسيان تخيل قراوت وانت عكوخ مس محاز هو مس محازك كون كون تعكوخ هذا غزي او خويا حديرنا هم تزلك زلهو كرارني اتني نابزل وقعنا اتينا نالو خويا زبلي أرأست زينا ኢትዮጵያ መማሓየሽ ቤት ምክርጻት ታውድብ ሕብራት መንግስታት ሓቃዊ ውክልና አፍሪካ ብዘረጋገጸ መንገዲ ንኽፍጸም ሓቲታ ውሕስና ምግቢ ንምርጋጽ ተጀመሩ ስራሕቲ ጸጋታት ሌማት ውጽኢታዊ ምዃኖም መምሕዳር ከተማ ኣዳማ ኣፍሊጡ كابوتاي وانا تحفظ حبرات منغستات أنتونيو غوتيريز صدق اسم معنا تبع لأفريقيا نبت حزركب زي فتحونات نخرم من قد زخفت كم زخونه قليتهم سلام دعنا بالليل خبركم تملكتنا ساعة حد خوينو كابا تي في مدب قانقوا تقرنيا ما زينا حزنا قريبنا لنا ما زينا زارب لكم نظريت بروهي فلما حد صرت زيناتات ኢትዮጵያ መማሓየሺ ቤት ምክርጻት ታውድብ ሕብራት መንግስታት ሓቃዊ ውክልና አፍሪካ ብዘረጋገጸ መንገዲ ንኽፍጸም ሓቲታ ሚኒስትር ጉዳያት ወጻኢ አምባሳደር ታዬ አጽቀሥላሴ ኣብ ኒውዮርክ ኣብ ዝሳለጥ ዘሎ መበል 79 ሓፈሻዊ ጉባኤ ውድብ ሕብራት መንግስታት ኢኒሺየቲቭ ዋና ጸሓፊ አንቶኒዮ ጉተሬዝ ዝኾነ ልዕሊ 140 መራሕቲ ሃገራት ዝሳተፍሉ ቀጻሊ ጉባኤ ይሳተፍሎም
እቶም ሚኒስትር መማሓየሺ ቤት ምክሪ ጸጥታ ውድብ ሕብራት መንግስታት ሓቃዊ ውክልና ኣፍሪካ ብዘረጋገጸ መንገዲ ንኽፍጸም ሓቲቶም እቲ ቤት ምክሪ ንምምሕያሽ ገብሮ ምንቅስቓስ ሕቶ ውክልና ኣፍሪካ ካብ ኩሉ መዐቀንታት መንጸርት ሓሳብ ክግበር ከም ዝግባእ ሓቲቶም እቲ ምምዕነት ኩለን ሃገራት ብማዕረ ዓይኒ ዘርኢ ግዜ ዘይስዕሮ ቻርተር መማሓየሺ ውድብ ሕብራት መንግስታት ከይተሸራረፈ ንኽትግበር ንምግባር ግድኡ ንኽጻወት ዘለዎም ተስፋ ገሊጾም ሚኒስትር ጉዳያት ወጻኢ ኣምባሳደር ታዬ አጽቀሥላሴ ምስ ናይ ኣልጀርያ መዘነኦም ኣሕመድ ኣታፍ ዘትዮም እቲ ዘተ ጎና ጎኒ ኣብ ኒውዮርክ ናሳለጠ ዘሎ መበል 79 ሓፈሻዊ ጉባኤ ውድብ ሕብራት መንግስታት ዝተሳለጠ እዩ ሚኒስትር ጉዳያት ወጻኢ ኣምባሳደር ታዬ አጽቀሥላሴ ኣብቲ ዘተ ኢትዮጵያን ኣልጀርያን ንነዊሕ እዋን ጸንሐ ታሪኻዊ ርክብ ዘለወን ሃገራት እየን ኢሎም ክልቲአን ሃገራት ብፍላይ ኣብ ኣህጉር ኣፍሪካ ኣብ ጉዳያት ሰላምን ጸጥታን ብዝበለጸ ተዋዲደን ክሰርሓ ከም ዝግባኡን ሓቢሮም እቶም ሚኒስትራት ኣብ ቀረባ እዋን ዝካየድ መበል 5 ኣኼባ ሓበራዊ ኮሚሽን ኢትዮ ኣልጀርያ ዝግበር ቅድመ ምድላው ዘለዎ ብርከ መልኪቶም ሓሳብ ከም ዝተለዋወጡ ካብ ሚኒስትር ጉዳያት ወጻኢ ዝረኸብናዮ ሓበሬታ የመላኽት ውጽኢታዊ ስራሕቲ ምርድዳእ ክብምባል ኣብ ፖሊስታትን ኣሰራርሓታትን መንግስቲ ንሕብረተሰብ ዝሓሸ ግንዛቤ ምፍጣር ከም ዝግባእ ቤት ጽሕፈት ቀዳማይ ሚኒስትር ገንዚቦም ኣብቲ ቤት ጽሕፈት ክፍሊ ፕሬስ ሰክሬታርያት ኣብ ዝተፈላለያ ሚኒስትራት ዝርከቡ ሰብ ሞያ ኮሙኒኬሽን ዘተኣኻኽብ ስራሕቲ ኮሙኒኬሽን መንግስቲ ንምብራኽ ምእንታኽ ካል ኣብ ዘመናዊ ኮሙኒኬሽን ዝጠመተ ስልጠና ተዋሂቦም እቲ ስልጠና ዓውዲ ኮሙኒኬሽን ዓለምን ኢትዮጵያን ብምግንዛብ ብዛዕባ ፖሊስታት ግልጋሎትን ቁልፊ ስራሕቲ መንግስትን ጠቐምቲ መረዳእታታት ብእዋኑ ብምቕራብ ዝጠመተ ከም ዝኾነ ተገሊጹ ብተወሳኺ ማዕቐፋት ሕግን በቶም ሕግታት ናይ ምምራሕ መለክዕታትን ግልጸ ምግባር ዘድሃበ ከም ዝኾነ ተሓቢሮም ኣብ አዲስ አበባ በዓላት መስቀል ደመራን ሃይማኖታዊ ትውፊቶም ብምሕላው ንኽኽበሩ ዘኽእል ኣድላይ ቅድመ ምድላው ከም ዝተዛዘመ ቢሮ ሰላምን ጸጥታን ምምሕዳር ከተማ ኣፍሊጦም ምምሕዳር ከተማ አዲስ አበባ እቲ በዓል ብዘይ ምንም ጸገም ጸጥታ ንኽኽበር ምስ ኣቦታት ቤተክርስትያን ኦርቶዶክስ ተዋህዶ ኢትዮጵያ ዘትዩ ሓላፊት እቲ ቢሮ ሊድያ ግርማ በዓላት መስቀል ደመራን ሃይማኖታዊ ትውፊቶም ብምሕላው ንክኽበሩ ምስ መዳርክቲ ኣካላት ኣድላይ ቅድመ ምድላው ከም ዝተገበረ ሓቢረን ኮሚሽነር ኮሚሽን ፖሊስ አዲስ አበባ ጌቱ አረጋው በግዶም እቲ በዓል ጸገም ጸጥታ ከይጋጠመ ንኽኽበር ፖሊስ ኣብታ ከተማ ምዘለው ኣድባራት ተቀራሪቡ ክሰርሕ ኢሎም ኣብ ክልል ትግራይ ዝዓሰለ ሰላም ሓሊኻ መቕጻል ከም ዝግባእ ጊዜያዊ ምክትል ርእሰ ምምሕዳር ክልል ትግራይን ሓላፊ ካቢኔ ሴክሬታርያት ሰላም ጸጥታን ትኽልልን ታደሰ ወረደ ገሊጾም ሰላም ንኹሉ ኩሉን ሰላም ብዝብል መሪ ሓሳብ ዓለም ለኸ መዓልቲ ሰላም ኣብ ከተማ መቐለ ተኸቢሩ ጊዜያዊ ምክትል ርእሰ ምምሕዳር ክልል ትግራይን ሓላፊ ካቢኔ ሴክሬታርያት ሰላም ጸጥታን ትኽልልን ታደሰ ወረደ ኣብ ዝገብርዎ መደረ ዝተረኸበ ሰላም ሓሊኻን ተኸናኺንካን ዘላቕነቱ ምስራሕ ይግባእ ኢሎም በብብርኩ ዘሎ መራርሓውን ነዚ ብምግንዛብ ምስራሕ ተጽቢት ከም ዝግበረሉ ኣተሓሳሲቦም ክብል ግልጋሎት ዜና ኢትዮጵያ ጸብጺቡ ኣብ ምምሕዳር ከተማ አዲስ አበባ ክፍለ ከተማ ቂርቆስ ካብ ከባቢ ካዛንቺስ ንልምዓት ዝተለዓሉ ነበርቲ 239 ኮንዶሚኒየምን 110 ናይ መንግስቲ መንበርን ስነ ስርዓት ምውፃእ ዕፃ ተሳሊጦም ኣብ ውሽጢ 6 መዓልታት ንሎም መዓልቲ ሓዊሱ 742 ተላዓልቲ ልምዓት ካዛንቺስ
ناي منغستي كوندومينيوم منبر غزا عطا بموطا غزانا تركبهم زخونو حبريتا بيرو كوميونيكيشن تممحدار ملاخت كاب منغو زوصا عطا اته 503 بعل حادن بعل كلتن مدقس منبر غزا منغستي همون 237 استوديو كوندومينيوم غزاوتهم زخونو تحبيروم بمسرت زي اب اقاقي بولي عرابسا ገላን ፈረንሳይ ጉራራን ጃርሶን ሳይት መንበር መንደራት ንዕድለኛታት ተበጽሐና ተገበር ከም ዝኾነ ተገሊጹ ماد زينا نقطة يحزر ما بزرزر نابن رأيهم قدات كنحلف مبل 77 حفشوا قبائي ودب حبرات منقستات أب نيويورك مسلاء جميرهم أبتو قبائي ساتف زلوم نيسر قدات وزائي أمبسادر تايز قسلاسي نمرققات حابرة ومعبالة بتتقراري دو أب كند مبال متحبار معباي كمز قبات تزاريبهم نتقبت أواز مراو موسي قيتاتشو علمو مبل 79 حفشو قبائي ودو حورات منقستات أب نيويورك أمريكا يسالت اللهم أبزي قبائي بمنسر قدات وزائي أمباسادر تايز قسلاسي زمراح قجل الأخ إثيوبيا أمستا في ركب أبتي قبائي مزاي كونتات علم أب قمت زيتو سندات نزيت دحر مقراب كم تصدقون تاقليت اللهم أتوم سندات دخنت لوطي كبابي أير قونسن كالوت أقاماتن كمي مفتحي كرخبو كم زلوهم أنفتي مخانوم تاقليتهم أقامات مبل 21 كفل زبن بمفتحتات مبل 21 كفل زبن كتعراري يقباء زبلو والناس حفيو ودو حورات منقستات أنطونيو غوتريز ودو حورات منقستات ون بملك عزي ريفورم كقبر كم زلوه العلام I called for this summit to consider deep reforms to make global institutions more legitimate, fair and effective based on the values of the UN Charter. تكالات ودب حورات منقستات أزيوم تأمنتي فتحون عوتات النقنو أبزا أخبا عميق ريفرم قبري قبا سقامات مبال 21 كفلا زمن بمفتحتات مبال 21 كفلا زمن يوم كفتحو زقبوم حزي عالمنا أوجت إز خفات سقاميات ركب نزي مفتحو دما حفرا وبرتعو السانة محلافيو قوانسي ببزوح عصفو سيغيو كما أخبالاي مفراق كسابي يوكرين بتوساقون سودانون كالوتن مرأي يكاليو حبراو وسانة دحنتنا بخباوي فلاليات نابت أقم تساتيحيو نلمعات كوعل زقبو هافتي نتفاقات كوينات كوعل خوينيو أب تحت دخلنا زركوا هقرات زلوان تأقم نمقراف دقاف سيننين لو تيه كبا أيرون هيوة ودسب النافتنيو زيب وانو مفتح انت زيت معراريلو مسعينا بزبلت نابت أقم كساتيحيو أبتو قباي مدرز اسمعو كوميشن حبرة أفريقيا موسى فاكي محمد بوغنوم كل مداوي معبالة نممصا مرحتي قال بزاته ولكع نمفصام قدوسات كونو كم زقبا قليصام كم حدا محبرسب علم مسا اوان زحشان مقبار قدر لنا زك خون زخل دما بحبار مسن نسرحيو علم كاب سقات ناصا سلاماويتن ز معبلتن كتخون يقبا قال ناتوم نغرات تفصمت كونو دما تبغسو كل يقبا حبرت افريكا نز زدغفو سرارحتاتن معقفاتن يدغفيو زتزابع سرعات علم متعرراي حبراو متحبار معباي نحبراو معباله حبراو دلدل مسرح يقبا زبلو دما منستر قدات وصاي امباسادر تاي اسقسلاسيوم We must shift from rivalry to cooperation, enhance tolerance for policy differences and build bridges to attain the most basic global agenda. ناقاتهم زلو تسقامات نفتح بتساري دو أو كندمبال متحبار أفلالايات بوليسي نمصبا مسرح نعوتنا تحبراو أجندا دلدلات مسرح تسويتي قبرالنا نمصا اوان مچوته عالم نمفتار أب ممعبال زركبا يكون زمعبلا هجرات إجامن كواص أيقبا بمنظر زي إثيوبيا كاب دخنة نمنقاف زلاقي لمعات نمرقات علم لخاو السلام دحنة نمرقات فتحوي سرعات علم نخفتر بتقهات كالسرحية For foreign affairs of Ethiopia وحسنا مقبين من رقاز تجمروا سرحة سقاتات ليمات وزيتها ومخانهم من محدار كتما آدما فليتهم عبس راح تسقطات ليمات ناتساتف دركو بحرستوس بوغنوم تربحنتهم إنه وسخة من صوت هزاريبهم نتسابتساب عشان نفندالة مرها سلام مرسا أب ممحدار كتما أداما
ካብ ለሓለፉ ቀረባ ዓመታት ንነዘ ብትሩፋት ሌማት ቢልኻል ንጥፈሎም ለሎ ሕማማት ብርክት ንልበሉ ነበርትታ ከተማ ተረባሕቲ ይገብሩ ምህላዎም ይግለጸሎ ካብ ውልቀ ሰባት ተትሒዙ ክሳዕ ማሕበራት ሕብረት ስራሕ ብተሳትፎ ህዝብን በጀት መንግስትን ይሳለጡ ለሎ ዞም ንጥፈታት ዕዳጋ እታ ከተማ ኣብ ምህዳ ግድኦም እንዳሰፍሐ ይመጽእ ምህላው ይጽራሕ ብምሕዳር እታ ከተማ ንምዕታር ተረኽበ ውፅኢት መፍርያይነት ንምዝያድ ልተሰርሑ ስራሕትታት መንቀል ምዃኖም የብርህ ፐርዴ اللي ወደ 100,000 የሚጠጋ ሊትር ወተት ብማዓልቲ ኣብ ንግሆ 100,000 ሊትሮ ዝጥጋዕ ጸባ ንህዝብና ቀረቢና እዚ ንርከበሉ ማእኸል ብባዕሉ ካብ 5,000 ሊትሮ ጸባ ዝዛይድ ዝርከበሉ እዩ ካብ መፍራይነት ጸጋታት ሌማት ሓዲዩ እዩ ካሊ ደርሆን ውፅኢት ደርሆን ዝኾነ እንቋቑሖ እዩ እዚ እውን ብተመሳሳሊ ካብ 5,000 ዝዛይዱ ሼዳት ሃኒፅና 1.4 ሚልዮን ደርሆ ኣብ ውሽጡ ይነብሩ ዓቕሚ ምእካብ እንቋቑሖ ሕድሕድ መዓልቲ እውን ዛይድ እዩ በብዋኑ ዝርከብ እንቋቑሖ ይኹን ስጋ ደርሆ ይውስኽ እዩ ዘሎ ጠለብ ስጋ ንምምላእ ናቁጣታት መህጠር ከፍቲ ወዲብና ዳ ነጠፍና ኢና ጸኒሕና ሓፈሻዊ ድማር ውፅኢት ኣብ ዘፈር ዝተፈላለዩ ልምዓት ሓሳማ አቮካዶ ፓፓያ ፍራምረን እሕምልትን ዝኣመሰሉ ንምፍራይ እቲ ተበግሶ ጀሚርናዮ ኢና ንሕርሻ ከተማ መንግስቲ ጠመተ መሃቡን ኣብ ምምሕዳር ከተማ አዳማ ክትግበር ምኻሉን ከም ኣዋጻይ ከጥቅስ ልኽእሉ ምኽኒታት ሓደ እዩ ኣብ ንጥፈት እዚ ንቕሓት ይዛይድ ምህላውን ተገሊጹ እዩ ማህበረሰቡ ምንድነው ፍላጎት ነበረው ማሕበረሰብ ስጋዓትን ጠለብን ነይርዎ ንጸገሙ ንምቕራፍ ቀረብ መሰረተ ልምዓት ይብሕትን ጸኒሑ እዚ ማለት ታዩ መሬት የድልዮ ማይ ጠለብዩ መንገዲ መብራህቲ ዘግድሶ ነዚ መበገስ ብምግባር ዝሰርሕናዮ ዝተፈለየ ነገር 1.5 ሚልዮን ሄክታር ንሕርሻ ከተማ ክወሃበና ኢና ጌርና እዚ ኣይነበረናን ሕርሻ ከተማ መርስሕ ከተማ ተገይሩ እንዳተሓስበ ይጸኒሑ ሕዚ ካብ ዝመለኻኸታ ተናጊፍና ምልክትን መርኣያን ከተማ ኮይኑ እንጣዓሰሉ ኩነት ይፈጢሩ ኣብ ከተማ አዳማ ይሳለጥ ለሎ ምፍራይ አቮካዶን ፓፓያን ሕርሻ ከተማ ከምኡውን ክላስተር ዶራሁነ ላሕምን እታ ከተማ ለሓንጸጸቶም ሽቶታት ንምዕዋት ተስፋ ለስንቅ ውፅኢት ልተርኣየሉ ምዃኑ ተሓቢሩ እዩ የምግብ ዋስትናን ለማረጋገጥ ምርት ጨምረን ንምህዳእ ውሕስና ምግቢ መፍራይነት ብምግዋድ አዳማ ብባዕላ ብስፍሓት ንዜጋ ተቕርበሉ መስርሕ ናይ ምስፋሕ ሰለጤን እዩ ዛዕብኡ ምህርትን መፍራይነትን እዩ ብመበል ካልኣይ ዜጋ ሰሪሑ ኣታው ዝረኽበሉ መስርሕ ኢና ንኽተል ሓረስቶት እታ ከተማ ብወገኖም ብንጥፈት ትሩፋት ሌማት ተረባሕነቶም ይዛይድ ምህላው ይገልጹ እና ይሄ አካባቢ በቆሎ ነበር እዚ መሬት መፍረይ ምሸ ባሕሪ እዩ ነይሩ ብዓመት ሓድሻ ኣኽረምቲ ተጸቢና ምህርቲ ንረኽበሉ ጸኒሕና እዚ ተበግሶ ባይታ ምስ ሓዘ ናብ ክላስተር ፓፓያ ተጸንቢርና ኣብ ምፍራይ ንርከብ ዝሓሸ እታወት ኣለና አሁንማ በጣም ተሻሽለናል ሓዚ ብጣዕሚ ኢና ተመሓሽና ቅድሚ ሕዚ ስራሕ ኣይነበረናን ስነ ስራሕ ይሃሴና ነይሩ ሕዚ ናብዚ ምስ መጻና ዝተፈላለዩ ፍራምረን ናፍረና ነርባሕ ኣለና ኣብ ከተማ አዳማ ላተሳለጡሉ ርከቡ ንጥፈታት ትሩፋት ሌማት ንብዙሓት ደለይቲ ስራሕ ዕድል ስራሕ ምፍጣሮም ተገሊጹ እዩ ፕሮጀክታት ማዕድን ሃገር ምስሊ ከተማ አዲስ አበባ ካብ መቀየሮም ብዝሓለፈ ከተማ መባጽሕ ቱሪዝም ንኽትከውን ኣኺሎም እዮም በተሳትፎ ኢትዮጵያውያን ዝተሃነጹቶም ፕሮጀክታት ቁጠባ ከተማ አዲስ አበባ የነቃቅሑ ምህላውን ተሓቢሩሎም ንጸብጻብ ቶማስ ሃይሉ ልብርሃን ግርማይ ኢትዮጵያ ሃፍታት ተፈጥሮኣ በአግባቡ ናብ ረብሓ ብምቅያር ምልማዕ ኢሉውን መባጽሕ ቱሪዝም ናይ ምዃን ዓቢ ዕድል ዘለዋ ሃገር እያ እዚ ኮይኑ እንዳሃለወ ግና ንዓመታት ከይተጠቐመትሉ ጸኒሓ እያ ቅድሚ 5 ዓመታት ገበታ ንሸገር ብዝብል ኣብ ከተማ አዲስ አበባ ዝተጀመረን ፕሮጀክት ምልማዕን ምስፋሕ ቦታታት መባጽሕ ቱሪዝም ጽቡቕ ውጽኢት ዝተረኣየሉ ፕሮጀክቱን እዩ አዲስ አበባ ከም ሽማ ዕምባባን ከተማ ዲፕሎማት ንኽትኮን ምኻል ሓደ ተባሂሉ ብዝተጀመረ ስራሕ እንጥጡን ፓርክ ወዳጅነትን አንድነት ሓዊሱ ካልኦት ዓበይቲ ስራሕትታት ዝተሳተፉሉ መንባሩ ይዝከር እዩ ከተባበርን በየዓመቱ እንደዚህ አይነት ድንቅ ስፍራ እየሰራን ለኛም ለሌሎችም መዋያ መዝናኛ نتحابر انتخوينا ببعمتو كمزي زعمسله زدنق سرحنا سرحنا نعنا خونا نخالقوت موعلينا مزناقينا كخون زخ البوتا اب ايثيوبيا كنسرح نغالينا بزح دخام اي حدسن اب تخدلو كله بوتا نزو سرح زي زمچ بوتا لوي زدلينا متحباري بفتوت هاجر حاجز جنزبن فلتتن مويان استعنزو ازون بروجكتات نتركب تهاجر متشو خونتا زفترو مخانمون يجلزيو
ፕሮጀክት ገበታን ሸገር 56 ኪሎ ሜትሮ ርሕቀት ዝሽፍን ህንፀት መንገዲ ብከተማ አዲስ አበባ ቋሪጾም ዝሓልፉ ክልተ ኣብ ወሰን ውሕጅ ዝተሰርሑ ፕሮጀክታት ልምዓትን ካብ ሰሜን አዲስ አበባ ክሳብ ውሕጅ አቃቂ ዘካተተ እዩ ነይሩ ምስሊ ከተማ አዲስ አበባ ብምቅያር ንነበርትታ ከተማ ጽሩይ ከባቢ ዝፈጠረ እውን እዩ ነይሩ ፕሮጀክታት ገበታን ሸገር ንነበርቲ መቹ ከባቢ ዝፈጠሩ ቁጠባታ ከተማውን ዘነቃቅሕን ንሰብዋና ሪል ስቴታቱን ጽቡቅ ዕድል ሒዙ ዝመጸ ምዃኑ ይግለጽ እዩ I feel amazing. First of all, I'm very happy to be here. ብጣዕሚ ተሐጉሴ ነዚ ቦታ ናይ ምርኣይ ዕድል ብምርካበይ እውን ተሐጉሴ ኣብ ኢኮ ቱሪዝም ድሌት ንዘለዎ ዑደተኛ እውን ምቹ ዕድል ዝፈጥር እዩ በሐፈሻ ህንጸቱ ምስ ተፈጥሮ ዝተዋሃደ እዩ ምንም የሚወዳደር ነገር የለውም አዲስ ስራ ምንም ዝወዳደር ስራሕ አይኮነን ሓዱሽ ስራሕ እዩ ዕቤት እዩ ፖለቲካ አይኮነን ጉዳይ ልምዓት ጉዳይ ዕቤት እዩ ቀደም ክብል እዚ ከባቢ እዚ ኣይምቹን ነይሩ ሕዚ ዘሎ ኩነታት ግና ኣዝዩ ዝገርም እዩ ፕሮጀክት ገበታ ለሸገር ከም መልዕሊ ብምግባር ገበታ ለሃገር ከም እውን ገበታ ለትውልድ ብዝብል ዝተፈላለዩ መባጽሕ ቱሪዝማት ብምልማዕ ንሃወጽቲ መባጽሕ ክኾኑ ምኽኣል ኣብ ዝተሰርሐ ስራሕ ተሳትፎ ህዝብን መንግስትን ተደማሚሩ ዘፈት ቱሪዝም ንኽንቃቃሕ ዘኽኣለ እውን እዩ ነይሩ በዓል መለወጥ ዘበን ብሔረሰብ ካፊቾ ማሽቃሮ ኣብ ከተማ ቦንጋ ተኸቢሮም ማሽቃሮ እዋን ክራማት ሓሊፉ እዋን ብርሃን ቀውዕ ምእታው ብስራት ንገረሉ በዓል እዩ ንብረተይ ተሆነ ተሳተፍቲ በዓል አዘራሪብሎ ሲዕብ ኸርቢው አቦ ሀለቴ ጋብቻ ሻፉር በቡና ገኛ ያው ከጥንት አይዞ የመጣ ነው ብያለሁ ከአዝመራ ጋር ተያይዞ ካብ ጥንቲ ዝመጸ እዩ መስቀል 77 መዓልቲ ክተርፍ ከሎ ምቁጻር ንጅምር 12-13 መስከረም ነኽብሮ በዓል እዩ እቲ በዓል ምስ ተኸበረ ኣብቲ ዓመት ስርሑ ዝሰርሐ ሰራሕተኛ መንግስቲ ይኹን ሓረስታይ ብስርሑ ተዓቂኑ ጽቡቕ ዝሰርሐ ዝበለጸ ዝተባብዐሉ ንእሽተይ ጸገም ዘለዎ ድማ ዘስተኻኽለሉን ተመራሪቕና እንፈላለየሉን በዓል እዩ በእኛ በከፋ ባህል አርሶ የቆየ በሬ ብባህሊ ካፋ ዝተሓረሰ ብዕራይ ኣህጢርካ ይሕረድ ጣፍ ተዘሪኡ ካብ ትምህርቲ ስዋ ወይ ድማ ቦርዲ ጽሙቕ እዋን አዝመራ ምስ ወዳና ካብ ዘበን ናብ ዘበን አሰጋጊሩ አዝመራና ስለ ዘፈጸመና ንኣምላኽና ክብርን ምስጋና ነቕርበሉ ቀጻሊ ዘበን ናይ ሰላምን ደስታን ትምኒት እንገልጸሉ በዓል እዩ ክረምት ማለቃው ላይ ነው የምናከብረው መስከረም ኢና ነኽብሮ ምስ አዝመራ አተሓይዝና ኢና ነኽብሮ መስቀል 77 መዓልቲ ክተርፎ ከሎ ኢና እናቆጸርና ንጸንዕ ካብ ክረምቲ ናብ ሓጋይ ብሰላም አሰጋጊሩና ኢልና ተመራሪቕና ንፈላለየሉ እዩ ኩሉ ዝሰርሖ ዝግምገመሉ ጸገም ዘለዎ እውን ማዕዳ ተዋሂቡ ንቐጻሊ ድማ ተመራሪቕና ሰናይ ትምኒት ሓዱሽ ዘበን እንገልጸሉ በዓል እዩ ናይ ሎሚ በዓል ናይ ኣያታትና ታሪኽ እናዘከርና ኣዝዩ ደስ ብዝብል ኩነታት ኢና ነኽብሮ ዘለና